1 ሚልዮን ዶላር ቲፕ ክበኩም እየ። It's very important። ኣዝያ ኣገዳሲ ዝኾነ ቲፕ እየ ድበኩም። ኦኬ፣ ሶ መቸም ኣብዚ ምድሪ ዳርጋ ዝበዝሐ ሰብ ኣብ ቅድሚ ሰባት ጽቡቕ ምልከታ ክህልዎ፣ ሰባት ክፈትውዎ፣ ከኽብርዎ፣ ሰባት ክግደስሉ፣ ዝዛረብዎ ክሰምዕዎ፣ ጽቡቕ ምልከታ፣ ጽቡቕ ኣረኣእያ ኣብ ቅድሚ ሰባት ክህልዎ ዳርጋ ዘይደሊ ሰብ የለን። ሓደ ናይ ተፈጥሮና ኣካል እውን ስለ ዝኾነ፣ that's why ቆልዓ ንእሽተይ ከሎ ኣቴንሽን ድሕር ከሊእኻዮ ገዛ ርብሽ ዘብላ፣ ብጥብ ዘብላ። ሶ ንሕና ደቂ ሰባት ብተፈጥሮና ናይ ሰባት ኣቴንሽን ንደሊ ኢና። ኣብ ቅድሚ ሰባት ጽቡቕ ኮይንና ክንረአ፣ ሰባት ከኽብሩና፣ ሰባት ክርድኡና፣ ሓሳባትና ከኽብሩና፣ ከምኡ ዝኣመሰሉ ነገራት ኣብ ቅድሚ ሰባት ዘለና ኣረኣእያ ብጣዕሚ ወሳኒ እዩ ንዓና ንደቂ ሰባት። ኦኬ፣ ጽቡቕ እዩ እዚ። ኣብ ቅድሚ ሰባት ጽቡቕ ኮይንካ ክትረአ፣ ጽቡቕ ኣረኣእያ ክህልወካ፣ ሰባት ከኽብሩኻ፣ እዚ ቬሪ ኢምፖርታንት እዩ፣ ኣዝዩ ኣገዳሲ እዩ፣ ጽቡቕ እውን እዩ፣ ጥዑይ ዝኾነ ኣተሓሳስባ እዩ። ግን ሓደ ዘይተረዳእናዮ ነገር ኣሎ። ቅድሚ ሰባት ኣባና ዘለዎም ኣረዳድኣና ምሕሳብና፣ ንሕና ኣብ ነብስና ዘለና ኣረኣእያ፣ ኣብ ነብስና ዘለና ምልከታ ከመይ ዝበለ እዩ? ንሕና ደቂ ሰባት ኢና፣ we are human being። ንሕና ብኣምሳል ፈጣሪ ዝተፈጠርና ሰባት ኢና። ሶ መንፈሳዊ ኣካላትና ንኻልኦት ሰባት እንታይ ዓይነት ስምዒት፣ እንታይ ኣብ ከመይ ዓይነት ኮኔክሽን ኣለዉ ፊል ክንገብር ንኽእል ኢና። That's why ዝኾነ ሰብ ርኢ ኣቢልና፣ "ኦ፣ ዝሓመምካ ትመስል" ንብል፣ ወይ ከዓ ኣብ ዝኾነ ገዛ እትው ኢልና፣ ዝኾነ ሕማቕ ስምዒት ተሰሚዕኒ፣ ኔጌቲቭ ኤነርጂ ዘለዎ ገዛ ድሕር ኮይኑ፣ እዚ ገዛ ጽቡቕ ዘይስምዓና ኣብዚ ገዛ ክመጽእ ከሎ ንብል። ብኣንጻሩ ከዓ ቤተ ክርስቲያን ክንከይድ ከለና ከዓ ጽቡቕ ስምዒት ዝስምዓና፣ ፖዚቲቭ ዝኾነ ኤነርጂ፣ ናይ ምስጋና፣ ናይ ጸሎት ቦታ ስለ ዝኾነ ማለት እዩ። ኦኬ፣ ሶ ከምዚ ዓይነት ብቕዓት እንድሕር ኣለና ደቂ ሰባት፣ ሰባት እቲ እስኻ እየ ኢልካ ትኣምኖ እዮም እሶም እውን ዝኣምንዎ ወይ ከዓ ዝርእይዎ። እስኻ ንነብስኻ ብትርእየላ መነጸር እዮም ሰባት ንዓኻ ዝርእዩኻ። ስለዚ ክንገብሮ ዘለና ነገር፣ ካልኦት ሰባት ከምዚ ኢሎም ክርእዩኒ እየ ዝደሊ፣ ከምዚ ዓይነት ኣባይ ዘለዎም ኣመለኻኽታ ከምዚ ክኸውን እየ ዝደልዮ ኢልና ኣብ ክንዲ ንሓስብ፣ ንሕና ንነብስና ዘለና ኣረኣእያ መጀመርያ ንቐይር። ንነብስኻ ከመይ ኢኻ ትርእያ? ኣብ ነብስኻ ዘለካ ኣረኣእያ ከመይ እዩ? ብኸምዚ ኣጋጣሚ ብዙሓት ሰባት ኣብ ዝተፈላለየ ቀውሲ እዮም ዝኣትዉ፣ ዲፕሬሽን ኣትዉ፣ ክሳዕ ናብ ሕማቕ ናይ ኣእምሮ ሕማም ዝበጽሑ ሰባት ብኸምዚ እዮም። ሰባት ኣይርድኡንን እዮም፣ ሰባት ኣይፈትውንን እዮም፣ ሰባት ጽቡቕ ገይሮም ንዓይ ይንዕቑኒ እዮም፣ ከምዚ ዓይነት ዝኣመሰለ ነገራት። ሰባት ከኽብሩኻ ድሕር ትደሊ ኮንካ፣ ንነብስኻ ንስኻ መጀመርያ ተኽብራ ዲኻ? ከመይ እዩ ዝርዳእካ? ኣብ ቅድሚ ሰባት ክቡር፣ ኣብ ቅድሚ ሰባት ክትረአ ከለኻ ክቡር ዝኾንካ ሰብ ፍጡር ምዃንካ ዲኻ ትኣምን? ወይስ ትሑት ዝኾነ ሰብ፣ ነብሰ ተኣማንነት ዘይብሉ፣ ፍርሒ ዝስምዖ ዓይነት ሰብ ኢኻ ንስኻ? መጀመርያ እዚ ከነጽርዮ ኣለና። ንስኻ እንድሕር ኣነ ብሉጽ ሰብ እየ ኢልካ ትኣምን ኮንካ፣ ካልኦት ሰባት እውን ንዓኻ ከምኡ ምዃንካ እዮም ዝኣምኑ። ምኽንያቱ እቲ ናትካ እምነት ንዕኦም ከምኡ ዓይነት እምነት ክህልዎም ስለ ዘገድዶም፣ እቲ ናትካ ኤነርጂ ንዕኦም ከምኡ ዓይነት ኤነርጂ ክህልዎም ስለ ዘገድድ ማለት እዩ። This is about vibration። እዚ ካልእ ኣዝዩ ሰፊሕ ነገር ስለ ዝኾነ ብዛዕባ እዚ ካልእ ቪድዮ ክገብር እየ። ግን እንድሕር ሰባት ከኽብሩኻ ትደሊ ኮንካ፣ መጀመርያ ንነብስኻ ንስኻ ኣኽብራ። ድሕር ሰባት ክርድኡኻ ትደሊ ኮንካ፣ ንስኻ መጀመርያ ንነብስኻ ተረዳእያ። ብሉጽ ምዃንካ እመን። እቲ ንስኻ እየ ኢልካ ትኣምኖ እዮም ሰባት ተቐቢሎሞ ዝኸዱ። ስለዚ ዝኾነ ነገር ቅድሚ ምግባርና፣ ካልኦት ሰባት ከምዚ ዶ ከምዚ ዶ ቅድሚ ምባልና፣ ንሕና ንነብስና ዘለና ኣረኣእያ፣ ኣብ ነብስና ዘለና ኣመለኻኽታ መጀመርያ እሱ ክንቅይር ኣለና። እሱ እንድሕር ኣስተኻኺልናዮ፣ ሰባት ቀስ እንዳበሉ ናብቲ ናህና ምልከታ ክኣትዉ ኣይሽግሮም።